መራሒ ምርኩሶም፣ ነጥፍእ ንኸይሶም፣ ንሕግዝ ከይፈርሶም። ኣብ ኢድና እዩ ዘሎ ስራዮም ትፈውሶም። ኣብ ኢድና፣ ኣብ ኢድና እዩ ዘሎ፣ ኣብ ኢድና እዩ ዘሎ፣ ኣብ ኢድና። ሓድሽ ድዩ ንዓና ወይ ሆይታ ፈኸራ፣ ዋጭ ዋጭ ቀዳሞ እንደራ ዓዘራ። እቲ ትማል ትማል ዘክሩ ዘክራ፣ ሓሊሎም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ኣበይ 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 ኣበይ? ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ነበር ኮይኖም ሓሳቦም ተገየ። ብሰዓት መዓልታት ዝትምኑ ገላዩ፣ ብዝኣጎድዎ ሓዊ ነዲዶም ቆረዩ። ካብ ዝኽሪ ርሒቖም ቆንቂሮም በለዩ። ሕልፈት ህይወቶም ኣብ ኢድና እንድዩ። ሒደትን ቁንጣሮም ኢሎም ዘነኣሱ፣ ኢዶም ሂቦም ሕጂ ዓንዮም ምስ ፈረሱ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ትፈውሶም። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኣብ ኢድና እዩ ዘሎ ተወዲኡ እዩ ጸወታ። ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ። ይብል ኣሎ ጅግና፣ ይብል ኣሎ መሪ። ስቅ ጥራይ ዓቕሊ ቀሪቡ እዩ ክወሪ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ትፈውሶም። ሓንቲ ቅድሚ ሕጂ ሰሚዐያ ዘይፈልጥ ግን ሎሚ ደጋጊመ ዝበላ ነጥቢ ድማ እንታይ ነይራ? ኣብ ማይ እኹል መሬት ኣለና፣ ኣብ ኤርትራ ዝኣክል መሬት ኣለና፣ ከምኡ ድማ ዝኣክል ማይ እውን ሒዝና ኣለና። ስለዚ ማይ መሬትን ኣሎ፣ ከመይ ጌርና ነቲ ዘለና ጸጋታት ክንጥቀመሉ ንኽእል? እዚ ተንብህ ዘረባ እዩ ነይሩ። ዝያዳ ኣብቲ ኢሪጌሽን ክንጥቀመሉ ንኽእል፣ ኣብ ሕጽረታት ከም ዘሎን፣ ኣብ ሃብቲ ዓሳ ጠቕላላ ከም ዘይተዓወትና፣ ጠቕላላ እቲ ናይ ሃብቲ ዓሳ ኣነ ብዙሕ ግዜ ክሓታ እውን ዝደሊ ነጥቢ እንተላ፣ ብዙሕ ግዜ ኣይተዓወትናሉን እዩ ዝብል። ስለምንታይ እዩ ዘይተዓወትናሉ? What happened? እቲ ጸዓት ድዩ ነቲ ዘይምዕዋት ዝፈጥር ዘሎ? እቲ ናይ መንእሰይ ብማዕበል ዝኸዶ ድዩ ነቲ ዘይምዕዋት ዝፈጥር ዘሎ? እቲ እገዳ ድዩ ነቲ ናይ ዘይምዕዋት ዝፈጥሮ ዘሎ? A little bit ዝደጋገማ ዘረባታት ኣለዋ፣ ግን ኣብ ውሽጢ ኣትዩ እቲ ህዝቢ እውን ክርድኦ ዝኽእለሉ መንገዲ መብርሂ የድልዮ ኣሎ። ዋይ ኤርትራ ኣብዚ ብፍላይ ሃብቲ ዓሳ 1000 ኪሎ ሜትር፣ 1200 ኪሎ ሜትር ዝርግሐ ዘሎ ቀይሕ ባሕሪ እናወነና ከለና፣ ህዝቢ ኤርትራ ስለምንታይ ብሕርሻ ጥራይ ክነብር ነብሎ ዘለና? ስለምንታይ ሃብቲ ዓሳ ናትና ክንምዝምዞ ዘይከኣልና? ስለምንታይ ኣብኡ እንተወሓደ እቲ ገለገለ ክፋል ናይ ህዝብና ብሃብቲ ዓሳ ክነብር ዘይክእል፣ ማይ ዘይሃረመ፣ ጽቡቕ ክራማት ዘይነበረ እናበልና ከም በዓል ኢትዮጵያ ንጭነቕ? ህዝብና እኮ ውሑድ እዩ፣ ብዓሳ ክነብር ዝኽእል ህዝብስ የለን ድዩ ኮይኑ? ገለ ነገር ከም በዓል ቱና ዝኣመሰላ እናዓሸግና እውን ክንፍትን ዳይምኸኣልናን? ስለምንታይ ናብቲ ዝቐለለ እውን ከነተኩር ዘይከኣልና? እንታይ እዩ እቲ ጸገም ዘሎ? ኣብዚ ኣነ ዝያዳ መብርሂ ምደለኹ ነይረ፣ ግን ዝያዳ ንኮምታት ንዓኻ እውን ክሓተካ እየ። ምክንያቱ ሲራክ፣ ባይ ዘ ወይ ንሲራክ ዘይትፈልጥዎ ናይ ቻምበር ኦፍ ኮመርስ ናይ ኤርትራ ሓላፊ ዝነበረ እዩ። ኣብ ቁጠባ ናይ ኤርትራ ዓቢ ተራ ዝነበሮን ኣገዳሲ ሰብን፣ ሎሚ ድማ ስኮላርሊ ዝኾነ፣ ኣብቲ ሓንቲ ካብተን ዘይተዓወትናለን ዝበለ ፕረዚደንት ኢሳያስ ናይ ሪሰርች ሰንተርስን ናይ ፍልጠት ማዕከንን ኣብ ምምዕባል ቁሩብ ሕጽረታት ኣለና ኢሉ ነይሩ። በዓል ሲራክ ድማ ብዓቢ ኣበርክቶ ዝገብር ዘሎ ኢንጂነር ናይ ነዳዲ ድማ እዩ። ስለዚ ኦይል ኢንጂነር እዩ። ምሳና ዘሎ ሲራክ is a very important person። ተገዲስና ክንሰምዖ ኢና። እተን ነጥብታት ኩለን ንሱ ክገልጸን እዩ ጽኒሕ ኢሉ። So፣ ከመይ ረኺብካዮ ነዚ highly anticipated ናይ ብሓቂ ብዙሕ ትጽቢት ዝተገበረሉ ኢንተርቪው እዩ ነይሩ እዚ። ከመይ ረኺብካዮ ብሓፈሻ? ኢንፋክት ትማሊ ኣብ ፌስቡክ ሼር ገይረ ነይረ። ከምዚ ብዙሕ ዝርዝራዊ ዝኾነ ነገራት ክንጽበ ከም ዘይብልና ዝብል፣ ምክንያቱ ፕሬዚደንት ኢሳያስ ኣብ ሜድያ ክመጽእ ከሎ ቀንዲ ኣተኩርኡ ኣብ ፖሊስን ኣብ መደብ ምትግባራትን እዩ። ዝተተግበሩ ብዝርዝር ኣይገልጽን እዩ፣ ኣይባህርን እዩ ከምኡ። ዝከረካ እንተኮይኑ ሓደ እዋን I think ኣብ ኬንያ እዩ ነይሩ፣ ናይ ኣፍሪቃ መራሕቲ ነይሮም። ሽዑ ዝተፈላለዩ መራሕቲ መፂኦም በዚ ፅርግያ ሰሪሕና፣ በዚ ናይ ማይ ኩዒትና ገለገለ ብሉ ነይሮም። I think ክዕረቕ ኢሉ ኣነ ብዛዕባ ከምኡታት ኣይክዛረብን። ኣብዚ ዘምፃኒ ብዛዕባ ፖሊሲን ብዛዕባ ኢንቴግሬሽንን ብዛዕባ ተሓባቢርካ ምስራሕን እምበር በዚ ፅርግያ ሰሪሕና በቲ ዲጋ ሰሪሕና ክብል ኣይኮንኩን ገለ ኢሉ። ኢንፋክት ብዙሓት ሰንቢዶም፣ ምክንያቱ ከምኡ ልሙድ ኣይኮነን። ግን ከም ንፈልጦ ኩላትና ሻዕብያ ናይ ጃህራ ኣይኮነን። ኢንፋክት ካብ ቀደም ክትሓስቦ ከለካ ሕጂ ዝያዳ እቲ መደባት እንዳተገልፀ ከይድ ኣሎ። ሕጂ ናይ ሎሚ ናይ ፕሬዚደንት ኢሳያስ እንኮላይ ናይ ዝሓለፈ ሰሙን መግለፂ ብቐንዱ ነቲ ኣብ በዓል ናፅነት ዝሃቦ መግለፂ ብስፍሕ ዝበለ መልክዑ ንምቕራብ እዩ ነይሩ። ሎሚ ምናልባሽ ኣብታ ቀዳመይቲ ክፋል ነቲ ናይ ወፃኢ ዞባዊ ጉዳያት ዝምልከት ናይ ሱዳን ቀዳማይ ብፅቡቕ ስለ ዘይተገልፀት ሎሚ ስፍሕ ኣቢሉ ገሊፅዋ ኣሎ። ከም ዝበልካዮ ግን ኣብቲ ውሽጣዊ ጉዳያት ኣስታት ሰዓት ሰዓትን ገለን ኣቢሉ እዩ ተዛሪቡ። I think ነቲ መሰረታዊ ንፅበዮ ነበርና ነገራት መግለፂ ሂቡ መስለኒ። ምክንያቱ ኣብቲ ናይ ዝሓለፈ ናይ በዓል ናፅነት ሓደ ካብቲ ዝበሎ ነገራት እንታይ ነይሩ? ኣብ ዝመፅእ ሰለስተ ክፋላት ተኸፊሉ ሰራዊት፣ ህዝቢ፣ ናይ ዲያስፖራ ዘሎ ዝሰርሖ መደባት ብዝርዝር ከነውፅ ኢና ኣብ ውሽጢ ዝመፅእ ኣብዚ ውሽጢ ሒዝናዮ ዘለና 6 ወርሒ ኢሉ ነይሩ። ሕጂ ሎሚ ንዕኡ ብቁርብ ስፍሕ ዝበለ መግለፂ ገዚኡ ገሊፅዎ ኣሎ። ምናልባሽ እቲ መሰረታዊ ዝገለፆ ነገራት እቲ ኣተኩሮ ዝግበረሉ ነገራት ጠቒሱ ኣሎ። በብሓደ ክሓተካ እንድየ እተን ነጥብታት ነቶም ምናልባት ነቲ ሓበሬታ ፅቡቅ ነታ ኢንተርቪው ፅቡቅ ጌርኩም ሰማዕኩማ። ብሕፅር ዝበለ ክደግመልኩም ገለ ካብተን ኣነ ኖት ዝገበርኮን ሓንቲ ካብተን ኣገዳሲት ኣብ ዝሓለፈ ትንክፍ ኣቢልዋ ዝሓለፈ ግን ዘየነፀራ ተራ ናይ ኢማራት ዳርጋ ኣብዚ እዋን እዚ the elephant in the room እዩ ዝበሃል፣ ሰብ ረጊፁ ዝሓልፎ ዘሎ ኣብ ክውንነት ግን ንዞባና ዝለዓለ ናይ ምርባሽ ወይ እውን ብዙሕ ሽግራት ኣብ ዞባና ዝፈጥር ዘሎ ዝኾነ መራሒ ድማ ተቢዑ ክዛረቦ ዘይክእል ዘሎ ኩነታት ናይ ኢማራት እዩ ነይሩ። ኣብዚኣ ናይ ሎሚ ብግልፂ ኣትዩ ትገብርዎ ዘለኹም ፅቡቅ ጌርና ፈሊጥና ኣለና። እንታይ ትገብሩ ኣለኹም? ነዚ ዞባ እንታይ ፀገም ትፈጥርዎ ኣለኹም? ናትኩም ኣጀንዳ እውን ኣይኮነን። ኣብ መዓልቲ ናፅነት ትንክፍ ኣቢልዋ ነይሩ። ሕጂ ግን ናትኩም ኣጀንዳ ኣይኮነን እዚ። ኣብዚ ጉዳይ እቲ ዝዋስኡ ዘለዉ እስራኤል ዝበሃል ብቐንዱ ኣሜሪካን ፈረንሳን ድማ ብድሕሪ መጋረጃ ኣብ ዘለውሉ ኩነታት ኢና ንርኢ ዘለና ብምባል ዳርጋ ማስክ ኦፍ ኩሉ ማስክታት ብቐጥታ ነቲ ንጉስ ናይ ኢማራት ልዕሊ ኩሉ ድማ ከም ኣቦኻ ኩን ኢልዎ። ኣቡ ንዑ ሕጂ ፕሬዚደንት ኢሳያስ ከም ክብል ሰሚዐ ኣለዎ፣ ግን ሓደ ሓያል ኤክስፐርትስ ከመይ ዝበለ ንጉስ ከም ዝነበረ እቲ ሼክ ዛይድ ማለት እዩ። ሓደ ካብቶም ናይ ብሓቂ ለጋሳት ንትኽክል ናይቲ ዓረብ ባህሊ ዘንፀባርቕ ንርሑቕ ዝጥምት ለጋስን ጥዑይ ሰብን ከም ዝነበረ ብትኽክል ጥዑይ ከም ዝነበረ ብዙሓት እዮም ዝገልፅዎ። ከመይ ገይሩ እዚ ሕጂ እዚ ወዱ እዚ ዝበኽሩ ወዱ ከዓ እዚ ዓይነት ባህሪ ከማዕብል ክኢሉ ኢሎም ብዙሓት እዮም ዝፈላሰፉ። ብፍላይ ብዙሓት ሪሰርች ሰንተርስ ኣብዚ እዋን እዚ ብዛዕባ እዚ ናይ ቤን ዛይድ ብብዝሒ እዮም ዝዛረቡ። ከመይ ገይሩ ሓደ እስላማዊ መራሒ ንሃገራት እስላም ይዕኑ ዝብል ሓደ ከም ሓደ ዓብዪ መዛረቢ ነጥቢ ኮይኑ ዘሎ። ንሃገራት እስላም እዩ ዝያዳ ዝሃሲ ዘሎ እቲ ናይ ኢማራት፣ ብፍላይ ናይቲ ንጉስ ናይ ኢማራት። ስለዚ ብዙሕ ብዛዕባኡ ይዝረብ እዩ። ሲራክ ሚት ባግበራ። ስለዚ ብዛዕባኡ ርግፀኛ እየ ንሶሻል ሚድያ ዶሚኔት ክገብር ዝኽእል ኢንፑት ሂቡ ከም ዘሎ። እታ ብቀዳማይ ዝተንከፋ ጥራይ ክንደይ ሰባት ፖስት ገይሮማ ነይሮም። ሕጂ ድማ I'm pretty sure ብዛዕባ እዚ ብዙሕ ክዝረብ እዩ። ጉዳይ ናይ ሱዳን ከዓ I think እታ ጉዳይ ናይ ሱዳን እውን ፅቡቅ ገይሩ ተዛሪቡ እንታይ እንታይ ከም ዘካየደ። እቲ ዕላማ ድማ ኣብ ጉዳይ ናይ ኢትዮጵያ ኢዱ ይእቱ ኣሎ ወይ እውን ብዛዕባ ጉዳይ ናይ ኢትዮጵያ ተዛሪቡ ስለ ዝበሃል ኖ ብጉዳይ ናይ ዞባናን ንዓና ዝትንክፈና ርእስን ክኸውን ስለ ዘለዎ ኢሉ ናይ ሶማል ተንኪፉ ነይሩ፣ ናይ ኢትዮጵያ ተንኪፉ ነይሩ፣ ናይ ሱዳን ድማ ተንኪፉ ኣሎ መስለኒ። ስለዚ እቲ ናይ ሪጅን ጉዳይ ብከምዚ ሸፈፍ ኢሉ ሓሊፍዋ። ኣብቲ ናይ ዞባ ክመፅእ ከሎ ዳርጋ እቲ ፅላታት ብምሉእ ተንኪፍዎ ኣሎ። ንኣብነት ኣብ ቀንዲ ኣተኩሮ ናትና ናብ ሕርሻ ምዃኑ፣ እቲ ኣተኩሮ ናይቲ ቁጠባ ናብ ሕርሻ ዘተኮረ ከም ዝኾነ፣ ሕርሻ ክበሃል ከሎ ኣካል ፍረታት ኩሉ ክኸውን ከም ዝኽእልን ሓንቲ ቅድሚ ሕጂ ሰሚዐያ ዘይፈልጥ ግን ሎሚ ደጋጊሙ ዝበላ ነጥቢ ድማ እንታይ ነይራ? ኣብ ማይ እኹል መሬት ኣለና፣ ኣብ ኤርትራ ዝኣክል መሬት ኣለና፣ ከምኡ ድማ ዝኣክል ማይ እውን ሒዝና ኣለና። ስለዚ ማይ መሬትን ኣሎ፣ ከመይ ጌርና ነቲ ዘለና ጸጋታት ክንጥቀመሉ ንኽእል ዘተንብህ ዘረባ እዩ ነይሩ። ዝያዳ ኣብቲ ኢሪጌሽን ክንጥቀመሉ ንኽእል ኣብኡ ሕፅረታት ከም ዘሎን ኣብ ሃብቲ ዓሳ ጠቕላላ ከም ዘይተዓወትና፣ ጠቕላላ እቲ ናይ ሃብቲ ዓሳ ኣነ ብዙሕ ግዜ ክሓታ እውን ዝደሊ ነጥቢ እንተላ ብዙሕ ግዜ ኣይተዓወትናሉን እዩ ዝብል። ስለምንታይ እዩ ዘይተዓወትናሉ? What happened? እቲ ፀዓት ድዩ ነቲ ዘይምዕዋት ዝፈጥር ዘሎ? እቲ ናይ መንእሰይ ብማዕበል ዝኸዶ ድዩ ነቲ ዘይምዕዋት ዝፈጥር ዘሎ? እቲ እገዳ ድዩ ነቲ ናይ ዘይምዕዋት ዝፈጥሮ ዘሎ? A little bit ዝደጋገማ ዘረባታት ኣለዋ፣ ግን ኣብ ውሽጢ ኣትዩ እቲ ህዝቢ እውን ክርድኦ ዝኽእለሉ መንገዲ መብርሂ የድልዮ ኣሎ። ዋይ ኤርትራ ኣብዚ ብፍላይ ሃብቲ ዓሳ 1000 ኪሎ ሜትር፣ 1200 ኪሎ ሜትር ዝርግሐ ዘሎ ቀይሕ ባሕሪ እናወነና ከለና ህዝቢ ኤርትራ ስለምንታይ ብሕርሻ ጥራይ ክነብር ነብሎ ዘለና? ስለምንታይ ሃብቲ ዓሳ ናትና ክምዝምዞ ዘይከኣልና? ስለምንታይ ኣብኡ እንተወሓደ እቲ ገለገለ ክፋል ናይ ህዝብና ብሃብቲ ዓሳ ክነብር ዘይክእል፣ ማይ ዘይሃረመ፣ ፅቡቅ ክራማት ዘይነበረ እናበልና ከም በዓል ኢትዮጵያ ንጭነቕ? ህዝብና እኮ ውሑድ እዩ፣ ብዓሳ ክነብር ዝኽእል ህዝብስ የለን ድዩ ኮይኑ? ገለ ነገር ከም በዓል ቱና ዝኣመሰላ እናዓሸግና እውን ክንፍትን ዳይምኽኣልና? ስለምንታይ ናብቲ ዝቐለለ እውን ከነተኩር ዘይከኣልና? እንታይ እዩ እቲ ፀገም ዘሎ? ኣብዚ ኣነ ዝያዳ መብርሂ ምደለኹ ነይረ፣ ግን ዝያዳ ንኮምፕታት ንዓኻ እውን ክሓተካ እየ። ምክንያቱ ሲራክ፣ by the way፣ ንሲራክ ዘይትፈልጥዎ ናይ ቻምበር ኦፍ ኮመርስ ናይ ኤርትራ ሓላፊ ዝነበረ እዩ። ኣብ ቁጠባ ናይ ኤርትራ ዓቢ ተራ ዝነበሮን ኣገዳሲ ሰብን፣ ሎሚ ድማ ስኮላርሊ ዝኾነ፣ ኣብቲ ሓንቲ ካብተን ዘይተዓወትናለን ዝበለ ፕሬዚደንት ኢሳያስ ናይ ሪሰርች ሰንተርስን ናይ ፍልጠት ማዕከንን ኣብ ምምዕባል ቁሩብ ሕፅረታት ኣለና ኢሉ ነይሩ። በዓል ሲራክ ድማ ብዓቢ ኣበርክቶ ዝገብር ዘሎ ኢንጂነር ናይ ነዳዲ ድማ እዩ። ስለዚ ኦይል ኢንጂነር እዩ ምሳና ዘሎ። ሲራክ is a very important person። ተገዲስና ክንሰምዖ ኢና። እተን ነጥብታት ኩለን ንሱ ክገልፀን እዩ ፅኒሕ ኢሉ። ምናልባት ነቶም ዘይረኸብኩም ፅሙቕ ኣቢለ ክበኩም ስለ ዝደለኹ እየ። ቀፂሉ ኣብ ኢሪጌሽን ሕፅረታት ከም ዘሎ፣ ኣብ ፀዓት ጠቕላላ ከም ዘይተዓወትና ኢሉ፣ ናይ ፀዓት ፕላን ናትና ከምቲ ዝድለ ኣይከደን ኢሉ። ምክንያቱ ሕፅረታት ኣለና። እቲ ናይ ብፀዓት ዝጥቀም፣ ብነዳዲ ዝጥቀም ከምቲ ዝድለ ከዕውተና ኣይከኣለን። ነንኣሽቱ ግሪድ ንገብር ኣለና። መወዳእታ ድማ ናሽናል ግሪድ ክንገብር እዩ እቲ ዕላማና ዝብል ዘረባ ሰሚዕና ኣለና። ኣነ እኳ ኣብቲ ናይ ፀዓት ካብ ናብኡ ተስፋ ዝሃበ ምንቅስቃስ ዘሎ ኮይኑ እዩ ዝስምዓኒ ነይሩ። ስቲል ብኡ ግን ዕጉብ ከም ዘይኮነ ገሊፁ ኣሎ። ቀፂሉ ብዛዕባ ናይ ገዛውቲ ክዛረብ ከሎ ብሓፈሻ እታ ነጥቢ ተንኪፍዋ እዩ ሓሊፉ። ፀገም ከም ዘሎ ርዱእ ከም ዝኾነን ናብኡ ዘተኮረ ግን ኤግዛክትሊ እንታይ ከም ዝተባህለ ብዛዕባኡ ንሲራክ እውን ከብርሃልና እዩ። ኣብ ናይ ትምህርቲ ደረጃ ንዓይ ዝገረመኒ ማለት እዩ፣ ኣብ ዓውደ ትምህርቲ ከምቲ ዝድለ ኣይተዓወትናን ኢሉ። ኤርትራ ከዓ ካብኡ ናብኡስ ዝርግሐ ናይ ትምህርታት ደሓን ዝኾነ ውፅኢት ዘለና ኮይኑ ዝስምዓና ኣነ። ስለዚ ኣብቲ ናይ ትምህርቲ እቲ ካሪክለም ይኹን ኣብቲ ዓቕሚ ሰብ ብዙሕ እቲ ዝፈተናዮ ኣይተዓወትናሉን ዝብል ተደጋጋሚ ርእይቶ ሰሚዐ ኣለኹ። ወረ እዚኣ እውን ክንዘራረበላ ኢና ሲራክ፣ ሒዝካያ ፅናዕ፣ ቢኮዝ እዚኣ ሓንቲ ካብተን ንሕና ንብላን ንሱ ዝብላ ዘሎን ኣብ ሓደ ከምዘየለና ዘርኢ እዩ። ቀፂሉ ኣብታ ናይ ህንፃ እውን ሓዛ ገለ ነገር ኢሉ ነይሩ። ኣብኣ እውን ብዛዕባ መጓዓዝያ ሓንሳብ ጠቒስዋ፣ ደጊሞም እውን ሓቲቶሞ፣ ሓደ ንፁር ዝኾነ ሰሌዳ ኣሎ ዶ? ምክንያቱ ናይ መጓዓዝያ ፀገም ኣሎ እዩ ኣብዚ ዓዲ ኢሉ እውን ተዛሪቦም ነይሮም። ግን ብሓፈሻ እቲ ናይ መጓዓዝያ እውን ከምቲ ዝድለ ዝያዳ እኳ ናይ መጓዓዝያ ፀገም ዓቢ ከም ዝኾነ፣ ናይ ህዝቢ ጥራይ ዘይኮነ ናይ ሎጂስቲካዊ መጓዓዝያ ሽግር ከም ዘሎ ኣብቲ ሃገር፣ ፅርግያታት ናትና ብቅዓት ናቶም ከምቲ ንሱ ዝደልዮምን ከምቲ ሃገር ትደልዮምን ደረጃ ከም ዘየለ ገሊፁ ኣሎ። ሓንቲ ካብተን ብዝደለኹም ክትልክዕዎ ትኽእሉ፣ ፕሬዚደንት ኢሳያስ ግን ኣነ ሓንቲ ካብተን ዘድንቓ ነጥቢ፣ he admits ኣይተዓወትኩሉን ዝብል ሰብ ውሑድ እዩ። ተረዲኻኒ? ኣይተዓወትኩሉን ከይትብል ክትሕሱ ኢኻ ትመርፅ መብዛሕትኡ ግዜ። ያ ከምዚ ስለ ዝኾንኩ፣ ከምዚ ስለ ዝኾንኩ፣ ከምዚ ጌርና ኢና ኢልካ ከምዚ ምሕሳብ፣ ኖ፣ ኣይተዓወትናላን እዚኣ። ጥራይ እንታይ ኢና ንደሊ ዘለና? ዋይ፣ ስለምንታይ ኣይተዓወትናላን? እዚኣ መብርሂ ይህብን እዩ። ስለዚ ኣብዚኣ I hope at some point መብርሂ ክወሃበና። ብዙሕ ፈተነታት እናተገበረ ከሎ፣ ብዙሕ ፃዕሪ እናተገበረ ከሎ ስለምንታይ ዘይዕወት ዘሎ? ካብ ፖሊሲ ደረጃ ድዩ ፀገም? ካብ ቴክኖሎጂ ሕፅረት ድዩ ፀገም? ኣብ ምንታይ እዩ ዘይዕወት ዘሎ? ኣብ ናይ ሕርሻ ብፍላይ ኣብ ጡጥ ፀቒጡ ብዙሕ ክዛረብ ፈቲኑ። ንሕና ኣነ እኳ ጡጥ ክበሃል ከሎ ዓሊ ግድርን ተሰነይን ጥራይ ዝመስለኒ ነይሩ፣ ግን ኣብ ብዙሕ ቦታታት ግምታትን ፈተነታትን የካይዱ ከም ዘለዉ እውን ገሊፁ ነይሩ። ናብ ስንዓ ገፁ ክኸይድ ከም ዘለዎ ድማ ኣተንቢሁ ነይሩ። ኣብ ሶሻል ሰርቪስስ እውን ብዙሕ ተዛሪቡ። ዝያዳ ፅንሕ ኢልና ክንሪኣ ኢና። ብዛዕባ ዲያስፖራ እውን ተዛሪቡ ኣሎ። ሕቶ ናይ ዲያስፖራ ኣብ ዝሓለፈ መዓልቲ ናፅነት ተንኪፍዋ ነይሩ። ሎሚ ድማ a little bit ክዛረበላ ፈቲኑ፣ ግን ኣብ መወዳእታ ብጭቡጥ ነዚ ጉዳይ እዚ ከብርህ ዘለዎ ናይ ዞባውያን ሓለፍቲ እዮም። ዞባታት ምስ ዘለዎም ናይ ቁጠባ ደረጃ ከመይ ገይሩ እዩ ከወሃህድዎ? ኣብዚኣ ኣነ እውን ኣይበርሃትለይን ኣላ። ስቲል እዚኣ ሞር ዳይቭ ዘድልያ እዩ። ምክንያቱ ሰንትራል ኦርጋናይዜሽን ክህሉ ክኽእል ኣለዎ። ካብቲ ሰንትራል ኦርጋናይዜሽን ድማ ናብ ዞባታት ዲፊውዝድ ክኸውን እንተዝኽእል ደስ ምበለኒ። ግን እዚኣ ሓዘ ሲራክ ካብተን ክንዘራረበለን ኢና። ሓንቲ ካብተን ኣገዳሲት ዝበላ ዲፕሎማሲ፣ ዲፕሎማሲ ኢሉ ኣብይ ኣሕመድ ኣይትሓሱ ኢልዎ፣ ቦግ ኣቢልካ ኣይትዛረብ ኢልዎ። ውግእ ኣይንደልን ኢና ዘለና፣ ዲፕሎማስን ገለን ጅን ዕፍሪትን እናበልካ ኣይትሕምመና። ንሕና ውግእ ኣይንደልን፣ ንስኻ እውን ውግእ ኣየድልየካን እዩ፣ ካልእ ቀዳምነታት ኣለካ፣ ኣብ ካልእካ ግበር። ዲፕሎማሲ ወዲ ዲፕሎማሲ እናበልካ ድማ ትቦና ኣይትሕብጠና ኢልዎ። ነቶም UN ከዓ ክልቲኦም ወገናት ንውግእ ይዳለዉ ኣለዉ ዶ፣ ጅን ዕፍሪት ዶ፣ ስግንጢር ዶ እናበልኩም ኣይትረብሹና። ኲናት እንድሕር ዝመፅእ ዝረኣየኩም ኣሎ፣ ኢድኩም እቱ። እንታይ ትፅበዩ ኣለኹም? መን እዩ ነቲ ጉዳይ ክፈትሖ ትፅበዩ ዘለኹም? እንድሕር እቲ ኲናት ክመፅእ ደሊኹሞ፣ ሽግር ክፍታሕ ትደልይዎ እንተለኹም፣ what are you waiting for? ንዓኻትኩም ዝምልከት ጉዳይ እንተኮይኑ እንታይ ትፅበዩ ኣለኹም ብምባል ኣብኡ እውን መብርሂ ሂብዎም ኣሎ። ስለዚ ብሓፈሻ ናይ ጥልያን ዴሌጌሽን ኣብዚ ቀረባ ክመፅእ ምዃኑ እውን ሓቢሩ ኣሎ። እዚ እውን ሓደ ኣገዳሲ እዩ። ናብ ውዕል ዝኸደ ዲል ክገብሩ ከም ዝኽእሉ እውን ሓቢሩ ኣሎ። Very important። ጥልያን ግን ኪኖቲ ምሳና ናይ ሽርክነት ትገብሮ ናብ ኢትዮጵያ እውን ጆርጆ ሜሎኒ ለንቀነ ኣብዚ ናይ ፉድ ገለመለ ዝበሃል ክትከይድ ምዃና ስለ ዝንገር ዘሎ ስቲል ገለ ነገር ክትገብር ክትክእል ኣለዋ ጥልያን ዝብል እውን ናብ ድምፂ ዝኸደ ዳርጋ ፃውዒት ዝኣመሰለ ነይሩ። ኣብ መወዳእታ ብዛዕባ ሚድያ ፅቡቅ ገይሩ ተዛሪቡ። ኣብዚ ሚድያ፣ ኣብዚ ቻነል እዚ ብዙሕ ግዜ ኢና ንዛረብ። ሚድያ ኣገዳሲ እዩ። He knows that, he understands that። ስለዚ ኣብ ሚድያ ዝለዓለ ኣተኩሮ ጌርና ክንሰርሕ ኣለና። ዝያዳ ድማ ኣብ ኣወንታዊ ዜና ኣብ ኤርትራ ዝግበር ዘሎ ነገራት ንሕና ዝያዳ ከነጋውሖ ክንክእል ኣለና። ኮኦርዲኔትድ ዝኾነ ስራሕ ክንሰርሕ ኣለና። ነቲ ሚድያ ልክዕ ከም ዓውደ ኲናት ጌርኩም ውሰድዎ። ኣብ ዓውደ ኲናት ድማ እጅጋኻ ሰብሲብካ ኢኻ ክትዋጋእ ዘለካ ኢሉ ኣሎ። ስለዚ ኣብዚኣ ቻነል እውን ብብዝሒ ንዛረበሉ ኢና። ብዛዕባ research centers and research institutions እውን ተዛሪቡ ኣሎ። ብዛዕባ እዚኣ እውን ፅንሕ ኢልና ምስ ሲራክ ክንትንክፋ ኢና። ጀነራሊ ነዚ ይመስል ነይሩ። እቲ ካልእ ኣብ ካልእ ክትሪእዎ ትኽእሉ። So ሲራክ, let's start with ሃብቲ ዓሳ እስከ ንጀምር። What happened? Especially ኣብ ሕርሻ ፅቡቅ ከም ዘለና ገምጋም ኣለኒ to some extent። ኣብ ሃብቲ ዓሳሲ ስለምንታይ ኤርትራ ከምቲ ዝድለ ዘይገዝገሰት ኢልካ ትግምት? ፈለማ ናይ ፕሬዚደንት ኢሳያስ ይኹን ናይ ሻዕብያ ባህርያት ክንርድኦ ኣለና። ምክንያቱ ኣይገበርናን፣ ኣይተሰርሐን፣ ኣይተዓወትናን ክበሃል ከሎ በቲ ዘውፃእናዮ መደብ 100% ኣይተተግበረን ማለት ጥራሕ እዩ። ዝከረኒ ብዝሓለፈ 7 8 ወርሒ ይገብር ከምኡ ዓይነት ዘረባ መግለፅታት ሂቡ ነይሩ። ብዙሓት ሰባት ብዙሕ ዋጭዋጭ ይብሉ ነይሮም። ከምዚ ተገብረ፣ ኩሉ ተገብረ ንብል ኣሎ ገለ ኢሎም። ኣነ ምስ መን ኢኻ ትብሎ ቢንያም ቫይናክ ሓንቲ ፕሮግራም ገይሩ ሓደ ብሓደ ኣብ ሕርሻ፣ ኣብ ሕክምና፣ ኣብ ትምህርቲ ዳታታት ኣሎኒ። ኢንፋክት ኣብ መፅሓፍተይ የውፅኦ ኣለኹ። ሓደ ብሓደ ዳታ እንዳረኣኹ ዝተሰርሐ ናይ ብሓቂ ኣብ ተግባር ዝወዓለ ገሊፀ። ሕጂ እቲ ኣዘራርባታት ናይ ሻዕብያ ሰባት ክርድኦም ክኽእል ኣለዎ። ኣይተገብረን ክበሃል ከሎ ኣይተገብረን ማለት ኣይኮነን። ከምቲ ክንገብሮ እንደሊ 100% ኣይተገብረን። ግን ካብኡ ናብኡ ከምዚ ዝበልካዮ ድኽም ዝበለ ውፅኢት ዘርኢ እዚ ናይ ሃብቲ ባሕሪ ነገር እዩ። ከምቲ ድሓር ሕርሻ ክንምለስ ንኽእል ኢና፣ ኣብቲ ካልእ ክንምለስ ንኽእል ኢና። ናይ ሃብቲ ባሕሪ ዝምልከት ኣብ ድሕሪ ናፅነት ሰፊሕ ወፍርታት ተገይሩ ነይሩ። ኣብ ዝከረኒ ኣብ ኣስመራ ከለና እውን ሓደ ዓብዪ ናይ መዝሓሊ ቦታን ናይ ዓሳ ዝሽየጠሉ ቦታታት ኣብ ዝተፈላለየ ከባቢታት ናይ ኣስመራ ተገይሩ ነይሩ። ምናልባሽ እሱ ዕዉት ነይሩ ክንብል ኣይንኽእል ኢና። ምናልባሽ ዘይተዓወተ ከዓ ቅድሚኡ እቲ ዘድሊ ምንቕቓሕ ኣይተገብረን ክኸውን ይኽእል እዩ። ስለዚ እቲ ኩሉ ክስታያት ተኸፊቱ ከሎ ዳርጋ ጥራይ ይሓድር ነይሩ፣ ጥራይ ይውዕል ነይሩ። ትፈልጦ ተኾንካ ኣብ ቺቸሮ ኣስመራ ናይ ሓዝሓዝ እንታይ ማይ ተመናይ መደየቢ ዘላ ኣብኣ ሓንቲ ዓባይ ገዛ ሰሪሖም ነይሮም። በዚ ናይ መገዲ ኤክስፖ መኸዲት እውን ከምኡ ናይ ዓሳ ተሰሪሑ ነይሩ። ኣብ ገዛ ባንዳ እውን ተሰሪሑ ነይሩ። እታ ናይ ገዛ ባንዳ ወፃእተኛታት እዮም ዝገዝኡላ ነይሮም። ሽሪምፕስ ከይዶም ገዙ፣ ገለ ገዙ፣ ገለ ገዙ፣ ህዝብና ግን ኣይበልዕን ነይሩ። ስለዚ ሓደ ካብቲ ቀንዲ ጠንቂ ኣብ ከረን እውን ከማ ገይሮምልና፣ ንምንታይ ተገይራ ዘይፈለጥናያ፣ እታ ዝበለፀት መናፈሻ ማክሪል ንብላ ነይርና። መናፈሻ ኢላ ተሰርሐት ይመሲልና መጀመርያ፣ ግን ንኸምኡ ኢላ እያ ተሰሪሓ ነይራ ኢሎምና። ሕጂ እቲ ኣይ ቲንክ እታ ፌይለር ኣብኣ ፕሮባብሊ እንታይ ትኸውን፣ እቲ ባህሊ ምቕያር እዩ። ኣብ መታሕት ብፍላይ ኣብዚ ገማግም ባሕሪ ህዝቢ ዓሳ ቆሎብ እዩ፣ ኺድ ኢሉ ምንጥል ኣቢሉ ዝበልዕ እዩ። ኣባና ኣብዚ ከበሳታት ግን ብዙሕ ነገር ኣይነበረን። ስለዚ ምናልባሽ ኣብ መፃኢ እቲ ክግበር ዘለዎ እንታይ እዩ፣ ንዕኡ ክስታይ ንምግባል እዩ፣ ነቲ ምንቕቓሕ እዩ። ካልኣይ ፋክተር እንታይ እዩ፣ እገዳ ከዓ ተራ ነይርዎ። ኣብ ባፅዕ ተመስሪሑ ብፍላይ ናይ እንታይ ትብሎ እዚ ፊን ቴይል ዝብሎ ናይ ሻርክ ቴይል ዝበሃል ኣዝዩ ክቡር እዩ። ኣብ በዓል ርሑቕ ምብራቕ ብጣዕሚ ብዙሕ ከምኡ ፈሪ ነይሩ። ድሓር ናይ ዶላራት ገለ ክዓፁ ምስ ጀመሩ፣ ሳንክሽናት እንዳበዝሐ ምስ ከደ፣ ገለ ገለ እቲ ኢንዳስትሪ ዳርጋ ሰላሕ እንዳበለ ቀስ እንዳበለ ሞይቱ። ስለዚ ዓሳ ሓቂ እዩ ከምቲ ዝድለ ኣይተገብረን፣ ግን ብዙሕ ተፈቲኑ ነይሩ። ኣይ ቲንክ ሓደ ዓብዪ ሃብቲ ናይ ኤርትራ እዩ። ከምዚ ፕሬዚደንት ተቐዲሙ ዝበሎ 80,000 ክሳብ 120,000 ቶን ኣብ ዓመት ክግፈፍ ይከኣል እዩ። ንሕና ንገፎ ዘለና ሕጂ ከባቢ 10,000 እዩ። ስለዚ 10,000 ዝኸውን ቶን ዓሳ ግፈፍ ኣሎ እዩ ኤርትራ። ስለዚ ተሰርሐን ክብል ከሎ ምስ 80,000 ኣወዳዲሩ እዩ ዝብል ዘሎ እምበር ሓደ ካብቲ ቀንዲ ኣታዊ ናይ ሰደድ ዓሳ ምዃኑ ክዝንጋዕ የብሉን። ስለዚ ኣብ ኤርትራ ሲ ዓሳስ ንገፍፍ ኣለና ኢና፣ ንደገ እውን ንሰድድ ኣለና ኢና። 10,000 ቶን ኣብ ዓመት ንሰድድ ኣለና፣ ንገፍፍ ኣለና። እቲ ክንደይ ኣይ ቲንክ ዝበዝሕ ክፋሉ ንደገ እዩ ዝኸይድ ዝኸውን። ምክንያቱ ከም ዝትፈልጦ 10,000 ቶን ማለት እኮ 100,000 ኩንታል ማለት እዩ። 100,000 ኩንታል ከዓ 10 ሚልዮን ኪሎ ማለት እዩ። ስለዚ እቲ ዝበዝሕ ክፋሉ ንሰደድ እዩ ዝኸይድ ዝኸውን ኢለ ግምት። እቲ ሓበሬታ ልክዕ ግን የብለይን። So ንኣብነት ኣብዚ just ንምዝርራብ ዝኣክል ኤርትራውያን እውን ስለ ዝከታተሉና ዘለኹም፣ ሓንቲ ፋብሪካ ናይ ቱን ድያ ናይ መዐሸጊ ናይ ዓሳ ድዩ ነቲ ናይ ሬፍሪጀሬሽን ዘሎ ፀገም ንምብዳህ ነቲ ተመስሪሑ ተቐሚጡ ብታኒካታት ኮይኑ ብስቃጥላታት ኮይኑ ክዛወር ዝኽእል ንከማ ዓይነት ፋብሪካ ንኣብነት ኣብዚ ናይ ዲያስፖራ ፋንድ ጌርካ ሓንቲ ነዚኣ ፋብሪካ እዚኣ ንክንተኽላ ዲያስፖራ እንታይ ክሳተፉ ይኽእሉ ንዝብል ኣብዚታት እዩ እቲ ሓበራዊ ስራሕ ዝያዳ። ሕጂ ንፕሬዚደንት ኢሳያስ ብቐረባ ንሓንቲ ፋብሪካ ባፅዕ ትኸውን ክንሓቶ ወይ እውን ብዛዕባኡ መልሲ ክብ ኣይንፅበዮን ኢና። ግን ሓደ ኣነ ከም ናተይ ሓሳብ ኢንቨስትመንት ኮሚሽን ቆይሙ እቲ ኢንቨስት ኮሚሽን ሰንተር ኮይኑ ነዚ ናይ ዲያስፖራ ጥራይ ሃንድል ዝገብር። ምክንያቱ let's be frank፣ እቲ ዝዓበየ ፀገም ንኣፍሪካ ሎሚ እንታይ እዩ? Foreign direct investment። ኢንቨስትመንት ኣብ ኣፍሪካ ፀገም ኮይኑ ኣሎ። እቲ ገንዘብ ኣይከይድን እዩ ገለመለ ስለ ዝበሃል፣ እቲ ዝመፅእ ካብ ኩሉ ግዜ መዝማዚ እዩ። ክምዝምዝ ዝደሊ እምበር ከማዕብል ዝደሊ ኢንቨስትመንት ናብ ኣፍሪካ ኣይከይድን እዩ። ስለዚ ነዛ ፀገም እዚኣ ክንብድህ እንተኮይንና እቲ መንግስቲ ዋላ ፓብሊክ ፕራይቬት ሴክተር ኮምቢኔሽን ጌርና መንግስቲ 15 ፐርሰንት ድዩ 50 ፐርሰንት ድዩ ክሕዝ፣ ነቲ ተሪፉ ዘሎ ጋፕ ግን እቲ ፕራይቬት ሴክተር ክዋስኣሉ ተባሂሉ ሓንቲ ፋብሪካ ልክዕ ከምዚ ናይ ስካትላ ዝገብርዋ ዘለዉ ሓንቲ ፋብሪካ ናይ ዓሳ መዐሸጊት፣ እሳ ግን ዝያዳ ንውሽጢ ዓዲ፣ ምክንያቱ ክቕመጥ ብዝኽእል ፍሪጅ ዘለዎ የለና፣ ናብ ገዛና ፍሪጅ ኣይነበረናን። ስለዚ ዓሳ ሓደ ካብቲ ቀልጢፉ ዝበላሾ መግቢ እዩ። ስለዚ ንክትጥቀመሉ እውን ከቢድ ዝኾነ መግቢ ስለዝኾነ ክዕሸግ ብዝኽእል መንገዲ ንክሰጋገር ሓሳብ እየ ዝህብ ዘለኹ። ነዚ እውን ሓደ ካብቲ ኣብ ዲያስፖራ ዘሎ ስቕ ኢልካ ገዛ ንምስራሕ ጥራይ ዘይኮነ ወይ ገለ ጥራይ ዘይኮነ ሲ ኣብ ከምዚ ጉዳይ ብእኩብ ንክስራሕ ኣብ ደገ ኣብ ውሽጢ ዓዲ ሓደ ናይ ኢንቨስትመንት ኮሚሽን ቆይሙ ቦርድ ናቱ ሃልይዎ ዋላ እውን ነቲ እገዳ ንምስጋር ክሪፕቶ ድዩ ገለ ተጠቂሙ፣ ምክንያቱ ኣብ ደገ ዘለና ሰባት ከም ሓደ ግሩፕ ጌርና ክንጥቀመሉ ተጀሚርና we can find solutions። ሶሉሽን ክመፆ ይኽእል እዩ። ጥራይ እንታይ እዩ ዲያስፖራ ኣብቲ ቁጠባ ዓቢ ተራ ክፃወት ኣለዎ እንድሕሪ ኢልካ then let's discuss እዩ ዝመፅእ። ከመይ ጌርካ ነቲ ዲያስፖራ ኣብኡ ትእትዎ? What do you think ኣብዚኣ? ምክንያቱ ሓደ ሓደ ግዜ ነቲ ዘለና ፀጋታት ሞር ክንሰርሓሉ ንኽእለሉ መንገዲ ክንፈጥር ኣለና። ኣይ ቲንክ ፅቡቅ ሓሳብ እዩ። ምክንያቱ ቁሉዕ ፕሬዚደንት ኢሳያስ ነጊርና ኣሎ፣ ነዚ ናይ ደገ ከም ዝኣቱ ከም ዝሰርሕ፣ ኣብ ውልቂ ድዩ ብጉጅለ ብከተማ ደረጃ ኢንቨስት ክገብሩ ምትብባዕ ክግበር ኢሉ ኣሎ። ብዛዕባ እዚ ናይ ኢንቨስትመንት ሰንተር ዝበሃል ኣብ ኤርትራ ኣሎ ሓደ ኦፊስ፣ ነቲ ቀዳማይ መራኸቢ ከማን ኣብኡ ኢኻ ትኸይድ። ስለዚ ብሕጂ እውን ከምኡ እዩ ክኸውን። ደሓር ብድሕሪኡ እቲ ቀንዲ ነቲ ስራሕ ከም ሓላፍነት ዝወስድዎ ግን ነቶም ዞባታት እዩ ዝብል ዘሎ። እሱ ሕማቕ ኣይኮነን። ምክንያቱ ዞባታት ንገዛ ርእሰን ክወዳደራ ንሰብ ከተባብዓ ብዙሕ ክፅዕራ እየን ማለት እዩ። ንኣብነት ብዛዕባ ናይ ሃብቲ ዓሳ እዚ ንብሎ ዝፀናሕና ከም ኣብነት ናይ ፋብሪካ ናይ ዓሳ ትብሎ ዘለኻ ክልተ ኦፕሽን ኣለካ። እቲ ሓደ ኣብ ደቡባዊ ቀይሕ ባሕሪ፣ እቲ ካልኣይ ኣብ ሰሜናዊ ቀይሕ ባሕሪ። ስለዚ እዞም ክልተ ዞባታት ከማን ናይ ብሓቂ ኣካየድቲ ኣመሓደርቲ ዘለውን ናይ ብሓቂ ከተባብዑን ዘድሊ ቦታን ንምግባር ክፅዕቱ ክእሉ እዮም። ስለዚ ብኣሉታዊ መልክዕ ኣይርእየን እዩ። ምናልባሽ እቲ ሓደ ክንርስዖ ዘይብልና እቲ ቀንዲ ፀገም ኮይኑ ዘሎ ኣብ ኤርትራ ሕጂ እዚ ናይ ገንዘብ ምንቅስቃስ እዩ። ሃንደበት ሕጂ ኣነ 1 ዶላር ኣኻኺበ ካብዚ ሲ ኢንቨስት ክገብር እየ ኢለ ብኸመይ ናይ መልክዕ ንኤርትራ ክሰዶ? ምክንያቱ እቲ ሳንክሽናት ነቲ ሰልዲ ንኸይትሰድድ ዕንቅፋታት ፈጢሩ ኣሎ። ስለዚ መን እዩ ትማሊ ዓብድራህማን ይመስለኒ ዝዛረብ ነይሩ፣ ብዙሕ ስራሕ ዝስራሕ ኣሎ ኣብ ኣሜሪካ ነቲ ናይ ሳንክሽን ንምልዓል። ስለዚ እሱ እዩ እቲ ቀዳምነት ክኸውን ዘለዎ። ኢንፋክት ሓደ ሓደ ግዜ ሰባት ኣይርድኦምን እዩ። ንምንታይ እዩ ብዛዕባ ዞባን ብዛዕባ ሃገራዊ ጉዳያትን ዝዛረብ ኢሉ? ምክንያቱ ዝኾነ ይኹን ንገብሮ በቲ ኣህጉራዊ ጉዳያትን በቲ ዞባዊ ጉዳያትን እንዳተፀሎ እዩ ዝኸይድ። እንድሕሪ ዶላር ከተሕልፍ ዘይትኽእል ኮንካ፣ ክሮና ከተሕልፍ ዘይትኽእል ኮንካ፣ ፍራንክ ከተሕልፍ ዘይትኽእል ኮንካ፣ በየናይ ተኣምርካ ኢንቨስት ክትገብር? ኦፍኮርስ ከምቲ ኣቐድም ኣቢሉ ዝበለ መዋፅእ መገድታት ኣሎ። ንሕና ብዙሓት ስለ ዝኾንና ብዙሕ ከዓ ንሃገር ስለ ንኸይድ በብዓቐኑ በብውሱን እንዳገበርካ ከድካ ደሓር ኣኪብካ እቲ ዘድሊ ክትግበር እከኣል እዩ። ስለዚ ፅቡቅ ሓሳባት እዩ። ግን ኣይ ቲንክ እታ ኔክስት እንታይ እያ ትመፅእ? ሓሳባት ሒዝካ እነህለ ኢልካ ምፍታን እያ። ኣይ ዶንት ቲንክ ከምኡ ዓይነት ድፍረት ዘለዎም ሰባት ከይዶም ኖ ኖ ዝበሃል ነገር ዘሎ ኣይመስለንን። ብዝተኻእለ መጠን ክተሓባበርዎም ይኽእሉ እዮም። ብፍላይ ኣብዘን ክተቐቀሳ ዝፀንሓ እዚ ናይ ሕርሻን ሃብቲ ዓሳ ምስኡ ተተሓሒዙ ዝረብ ዘሎ፣ ኣብዚ ናይ ሕርሻን ሃብቲ ዓሳን ተተሓሓዘ ኣይ ቲንክ ዘድሊ ምትሕባር ክግበረሉ ከኣል ይመስለኒ። ምፍታን እያ። የስ የስ፣ ምሳ እቲ ብርግፅ ኣብ ኤርትራ እኮ እቲ ሓደ ሓውሲ ሽግር ክትብሎ ትኽእል፣ ዝፈተነን ዘይፈተነን እዩ ዝዛረብ። ግን እንታይ ካሎ መሲልካ፣ ቀዳማይ ደረጃ ኢንቨስትመንት ኩሉ ግዜ ነዚ ባርየር እዚ ንክትሰብር እዩ። ኣዲኻኒ ቀዳማይ ነቲ ዘሎ ብዛዕባ ኤርትራ ተሰሪፁ ዘሎ ስቴሪዮታይፕስ ወይ ከዓ ኣተሓሳስባ ነዚ ንምቕያር ቀዳማይ ስራሕ ናትካ ከምኡ እዩ። እዚ ከዓ እንታይ እዩ? ኤርትራ ሞር ዴሞንስትሬሽን ክትገብር ክትክእል ኣለዋ። እዚ ከዓ ናብ ኤርትራ ከይዶም ዝተዓወቱ ኦፍኮርስ ንደገ ከተውፅኦ እቲ ሓበሬታ ነቶም ሰባት ይፀልዎም ስለ ዝኾነ ሽግር ክኸውን ይኽእል እዩ። ግን ሓደ ካብቲ ዝያዳ ክንሰርሓሉ ንኽእል ነዚ ዝትንክፍ ኮንፈረንሳት ክግበር ክኽእል ኣለዎ። እንታይ መፍትሒ ክንገብር ንኽእል ነዚ ነገር ንምስጋር እንድሕር ኢልና ኤክስቼንጅ ክግበረሉ ክኽእል ኣለዎ፣ ክዝረበሉ ክኽእል ኣለዎ። ኣብ ሚድያ ቀፃሊ ኣክንዲ ጓል መንገዲ ንዛረብ። ገለገለ ሰብ ኣሎ፣ ሕጂ ንኣብነት ብዛዕባ ኢንቨስትመንት ክንዛረብ ከለና ዝመሮ ሰብ ኣሎ። ስለምንታይ ብዛዕባ እዚ ትዛረቡ ኣለኹም ዝብል ሰብ ኣሎ። ካበይ መፅዩ እዚ እንድሕር ኢልካ፣ ብመሰረቱ ብዛዕባ እንታይ ክዝረብ ነይርዎ ኣብቲ ሃገር መልሲ ክበካ ዘይክእል ማለት እዩ። These are the kind of conversations ኤርትራ ትደልዮ። ሎሚ ድዩ ክስራሕ፣ ፅባሕ ድዩ ክስራሕ፣ ድሕሪ ዓመት ድዩ ክስራሕ፣ ድሕሪ 5 ዓመት ናይ ስራሕ ኮንቨርሴሽንስ እዩ ክግበር ዘለዎ። ኣነ ንስኻን ክንዛረብ ከለና ድማ ብዙሓት ሰባት ኣለዉ ዘይሓሰብዎ ዝነበሩ ክሓስቡ ዝኽእሉ፣ ሓሲቦም ዝነበሩ መሊሶም ናብ ስጉምቲ ገፆም ክቐርቡ ዝኽእሉ። ስለዚ እቶም ኣብ ኮሜንት ትፅሕፉ ኣሉታዊ ብዛዕባ ኢንቨስትመንት፣ ንስኻ ወይ ንስኺ ንዓኻ ብቐጥታ ዝምልከት ኣይኮነን እዚ ጉዳይ። ካልኦት ኣለዉ ነዚ ዝሰምዑ ዘለዉ፣ ክገብሩ ዝደልዩ ዘለዉ፣ ዝሓስቡ ዘለዉ፣ ንዓታቶም ዝህብትም፣ ነገር ክኸውን ከም ዝኽእል ርኢና። ንሎሚ እንተዘይተገበረ ከዓ ድሕሪ 5 ዓመት ክግበር ዝኽእል እዩ። ምሳ ቀፂልካ ኣብኡ ከለኻ ናይ ህንፃ እውን ተንኪፉ ነይሩ። እንታይ ፍሉይ ዝኾነ ሓደ ካብቲ ብዙሕ ሰብ ትፅቢት ዝገብረሉ ኣርእስቲ እንተሎ ሲራክ ንህንፃ ዝምልከት እዩ። እንታይ ክትብል ትኽእል ብዛዕባ እዚኣ ጉዳይ? ምናልባሽ እታ ሓፈሻዊት እታ ናይ ኢንቨስትመንት ዝበልካ ኣብ በርን ዲኻ ትቕመጥ? ኣብ ባዝል እየ ዝቕመጥ ኣነ። ባዝል፣ ኣብ ባዝል፣ በርን ባዝልን ብሓደ ሰሙን እየ ከይደ ነይረ። ባዝል ተራኺብና ከለና ሓደ ካብቲ ዘዕለልናዮ ዕላል ብዛዕባ ናይ ኢንቨስትመንት ኮንፈረንስ ገለገለ ዝብል ነይሩ። ብዙሕ ኣይሰራሕናላን። I think ሕጂ ከም ሓሳብ መጠን ክቐርብ ይኽእል እዩ። ማለትሲ መራኸቢ ቻነላት ኣለና። እንታይ ይመስለኩም ከምዚ ዓይነት ኮንፈረንስ ተተገብረ ዝበሃል ፅቡቕ መስለኒ። ቅድሚ ሕጂ ዝዓበየ ኣብ ኤርትራ ተገብረ ኮንፈረንስ ናይ ኢንቨስትመንት ብ1995 ነይሩ፣ ሃዋቢም ኢልና ዝፀዋዕናዮ። Very successful እዩ ነይሩ። Unfortunately ድሕሪ 2 እንታይ ኢልኩም ፀዊዕኩሞ ሲራክ? ሃዋቢም እንታይ ማለት እዩ? ሃገራዊ ዋዕላ ቢዝነስን ምርኢትን። ሃገራዊ ዋዕላ ቢዝነስን ምርኢትን። It was ክንደይ ሰብ ተሳቲፎምሉ? ቁሩብ እስከ ንገረና፣ ብዙሓት ሰባት ዘይፈልጥዎ ስለ ዘሎ እስከ ብዛዕባ ቁሩብ ንገረና። ከመይ ነይሩ? ብኸመይ እዩ ኦርጋናይዝ ኮይኑ? ንስኻ ካብቶም ኦርጋናይዚንግ ኮሚቴ ኢኻ ነይርካ። እንታይ እንታይ ተዘሪቡ ኣብኡ? እንታይ ውፅኢት ከምፅኡ እቲ ኮንፈረንስ እቲ? ሕጂ ኣብ 1994 ነጥቢ መቀያየሪ ኣብ ኤርትራ ነይራ። ምክንያቱ እቲ ናይ ኢንቨስትመንት ኮድ ሽዑ ወፂኡ፣ ማክሮ ፖሊሲ ሽዑ ወፂኡ፣ ዝተፈላለየ ዶኩመንታት ሽዑ ወፂኡ። ሽዑ 1995 ሓሳባት ንሕና ኢና ብብሕታዊ ክፋል እዩ ቀሪቡ። ሽም ሰብ ከይጠቐስኩ፣ ንሚኒስትሪ ንግዲ ንምንታይ ዋዕላ ዘይግበር? ምክንያቱ እዚ ዝኣምሰለ ማክሮ ፖሊሲ፣ እዚ ዝኣምሰለ ናይ ኢንቨስትመንት ኮድ ወፂኡ እናሃለወ ንሕና ጥራይ ዘይኮነ እዚ ሰራሕተኛታት መንግስቲ ከማን ኣይፈልጥዎን እዮም። ስለዚ ንምንታይ ህዝቢ ከም ዝፈልጦ፣ ሰራሕተኛታት ከም መንግስቲ ከም ዝፈልጥዎ ዘይግበር ዝብል ሓሳብ ቀሪቡ። ሚኒስትሪ ንግዲ ፅቡቅ ተሰማሚዑ። ሽዑ ሓደ 50ን ገለን ዝኣባላቱ ኣወሃሃዲ ኮሚቴ ቀሪቡ። ክልተ ክፋላት እዩ ነይርዎ፣ ናይ ዋዕላን ናይ ምርኢትን። ሕጂ እንታይ እዩ ተገይሩ? ኤርትራ ካበይ ናበይ እያ ትብል ነይራ እሳ ከማን። ሕጂ እንታይ እዩ ተገይሩ ኣብቲ ዋዕላ? ኣብ ኤርትራ ዝነበረ ፍርያት ካብ መግዛእቲ ጢልያን ክሳብ ሽዑ ዝነበረ 95 ኢንዳስትሪ ናይ ኤርትራ ከመይ ይመስል፣ እንታይ እንታይ ኢንዳስትሪታት ነይሩ፣ ኣበይ በፂሑ ዝብል ብህሉ ዘሎ ትካላት ከም ዘርኢ ተገይሩ። ናይ ሕርሻ፣ ናይ ሃብቲ ዓሳ፣ ናይ ኣገልግሎት፣ ናይ ባንኪን፣ ናይ መጓዓዝያ፣ ባቡር ከይተረፈ ኣብ ኤክስፖ ኣትያ ባቡር ትንቀሳቐስ ነይራ ንምርኢት ተባሂላ። ከምዚ ዓይነት ምድላዋት ተገይሩ። ደሓር ምስኡ ማዕረ ማዕረ ከዓኒ እዚ ናይ ኮንፈረንስ ተገይሩ። እቲ ምርኢት ክፍለማርያም ዘርኦም እዩ ዘመሓድሮ ነይሩ። እቲ ናይ ኮንፈረንስ ኣነ እየ ዘመሓድሮ ነይረ። ልዕሊ 100 ዝኸውን ወረቓቕቲ ካብ ሙሉእ ዓለም፣ እንኮላይ ካብ ኤርትራ መፂኡ ልዕሊ 100 ዝኾኑ ወረቓቕቲ እቲ ኮንፈረንስ ቀሪቡ። ብምሉኡ እዚ ኣብ እንታይ ዝተማእኸለ እዩ ነይሩ? ኣብቲ ማክሮ ፖሊሲ ናይ ኤርትራ። ማክሮ ፖሊሲ ናይ ኤርትራ እንታይ እዩ ዝብል? ኣብ ሕርሻ፣ ኣብ ኣገልግሎት፣ ኣብ ኢንዳስትሪ፣ ኣብ ሃብቲ ባሕሪ፣ ኣብ ዝተፈላለዩ ሜዳታት እንታይ እንታይ ዝብል ጠቒሱ ንዕኡ ዝኸውን ወረቓቕቲ ክኢላታት ኣቕሪቦም። ደሓር ብክፉት መልክዕ ዲስካሽን ተገይሩሉ። ብድሕሪኡ ሪኮሜንዴሽንስ ወፂኡ ናብ ምትግባር ገፁ እኸይድ ነይሩ። ኣንፎርቹኔትሊ ኣብ ከምኡ ከይበፃሕና እዚ ናይ ወያነ ኲናት ተጀሚሩ፣ ብድሕሪኡ ዳርጋ ብዙሕ ጠጠው ኢሉ። ሕጂ ከምኡ ዓይነት፣ ኢንፋክት ሕጂ እሞ ከዓ ካብኡ ንላዕሊ ክግበር ከኣል፣ ምክንያቱ ብዙሓት ክኢላታት ኣብ ኤርትራ ኣለዉ። እዚ ከይደ ከለኹ ብቐዳማይ እዚ ናይ ጀንዋሪ ዝነበረ ዋዕላ ኣብኡ ዝረኣኹዎም መንእሰያት ካልእ ነገር እዮም። ስለዚ ሕጂ ካብኡ ንላዕሊ ዝዓበየ ክግበር ከኣል። ስለዚ ከም ሓሳብ መጠን በዚ ደገ እውን ክቐርብ ይኽእል እዩ ምበልኩ። ያ፣ ናይ ክግበርሲ ይኽእል እዩ፣ ዘይከኣል ነገር እኮ የለን። ግን ዋላ እዚ ፌስቲቫላት ክንጥቀመሉ ኣብ ማይ ከመይ ምኾነ ትብል? ማለት ሓደ ካብቲ ኣጀንዳ ናይ ፌስቲቫላት ክኸውን ምተገበአ ዶ? ምክንያቱ ሓደ ሰብ ካብ ንኤርትራ ከይዱ ቅድሚ ክዘራረብ ምፍታኑ፣ እቲ ሰንተር ኦፍ ኢንቨስትመንት ዝበልካዮ ኣብ ኤርትራ ዘሎ ምስዚ ናይ ኤምባሲታት ዘሎ ብምትሓሓዝ ሓደ ናይ ኢንፎ ስታንድ ኣብ ፌስቲቫላት ሓደ ዴስክ ሒዙ ብዛዕባ ናብ ኤርትራ ብሮሸርስ ኣዳልዩ ናብ ኢንቨስትመንት ንዝዛረብ፣ ዋላ ሎሚ እንተደይገበርካዮ ድሕሪ 5 ዓመት ግበሮ፣ ድሕሪ 3 ዓመት ግበሮ ብዘየገድስ ናይ ምብጋስ መንፈስ፣ ሃገርሲ ብዘይ ኢንቨስትመንት ወላ ሓንቲ ኣይትኸውን እያ። You know, that's how economy works። ኢኮኖሚ ማለት ኖ ኢንቨስትመንት። GDP እኮ፣ ኣብቲ GDP ካልኩሌሽን ኢንቨስትመንት ሓደ ካብቶም ኣገደስቲ ፒላርስ እዩ። መንግስቲ ኣሎ፣ ናይ መንግስቲ ኮንትሪቢሽንስ ኣሎ፣ ኢንቨስትመንት ካ ኣሎ። ስለዚ እቲ ኢንቨስትመንት እንድሕር ዘየለ ቁጠባ ክዓቢ ይክእልን እዩ። መንግስቲ ክገብሮ ዝኽእል ድሩትነት ጥራይ ዘለዎ። እቲ ገለገለ ዝሕዝን ክፋሉ ድማ ናይ መንግስቲ ኮንትሪቢሽን ኣብ GDP ኣይዕቀንን እዩ። ስለዚ ቁጠባ ናትካ ሓደ ካብቲ ንክዓቢ ወይ እውን ኣብቲ GDP ናትካ ካልኩሌሽንስ ፅልዋ ክገብረልካ ዝኽእል ኢንቨስትመንት እዩ። ነዚ ኢንቨስትመንት ንምግባር ድማ ዋላ እውን ሕጂ እገዳ እንተሎ፣ ዋላ እውን ዘይከኣል እንተሎ፣ ከመይ ጌርና ነቲ ደገ ዘሎ ሰብ ኣብቲ ቁጠባ ኢንኮርፖሬት ክንገብሮ ንኽእል? ኣነ ሕጂ ዝያዳ ዝፈትዋ፣ ገለገለ ሰባት እውን ናቶም ሓሳባት ክህቡ ይኽእሉ እዮም። ኣብዚ ካብ ኣሜሪካ፣ ካብ ኤሮፓ፣ ካብ ሃገራት ዓረብ ከምኡ እውን ገለ ሓፍ ኢሉ ንኤርትራ ከይዱ ሕርሻ ዝገብር፣ ፋብሪካ ዝገብር የለን ይብል የለኹን፣ ግን ድሩት እዩ። ምክንያቱ ዝበዝሕ ህዝቢ ኣብ ደገ ዘሎ ሰራሕተኛ እዩ። ሰራሕተኛ ማለት ሞያ እዩ ዘለዎ፣ ደሞዝተኛ እዩ፣ ስድራ ኣለዎ። እዚ እንታይ ማለት እዩ? እሱር እዩ። እንታይ ግን ኣለዎ? መብዛሕትኡ ካፒታል ኣለዎ፣ ገንዘብ ኣለዎ። ስለዚ እዛ ገንዘብ እዚኣ ሓደ ገዛ ሰሪሑ እዩ ክጥቀመላ ዝኽእል፣ ንመፃኢ እዩ ከውሕሰላ ክእል። ካልእ ድማ እተን ኣብ ኤርትራ ዘለዋ ካምፓኒታት፣ ናይ ብርኪ ትካላት ዝበሃላ፣ ንኣብነት እቲ ናይስ ዝበሃል ናይ ኤርትራ ናይ ኢንሹራንስ ካምፓኒ ክኸውን ይኽእል፣ እቲ ናይ ኤምናኮ ዝበሃል ናይ ዕደና ካምፓኒ ክኸውን ይኽእል፣ እቲ ናይ መግብን ጥሪትን ዝበሃል ዘሎ ነዚ ናይ ጥቃ ትሕቲ ዲጋታት ዘሎ ዝሰርሕ ዘሎ ትካል ንሱ ክኸውን ይኽእል፣ ካልኦት እውን ኣለዉ ብዙሓት። ኣብ ሃብቲ ዓሳ ዘሎ ትካል ክኸውን ይኽእል። እዞም ትካላት እዚኣቶም ፓብሊክ ኮይኖም ግን ምስ ፕራይቬት ሴክተር ኢንቨስተር ከም ኮይኑ ሓደ እቲ ፕራይቬት ሴክተር ዘሎ ገለ ክፋል ኢንቨስተር ኮይኑ ንኽኣቱ ክስርሓሉ እንተዝኽእል። ምክንያቱ ኣክንዲ ኣብ ሴቪንግ ኣካውንት ጥራይ ጌርካያ ገንዘብካ ቁሩብ ትለይ ወለድ ክገብረልካ ዘሎ፣ which is good፣ ወለድ እውን ፅቡቕ እዩ። ኣብ ኢንቨስትመንት ዓለም ኣቲኻ ካብቲ መኽሰብ እቲ ትካል ክገብሮ ዝኽእል ሓደ ንህዝብኻ ኢኻ ተበርክት ዘለኻ። ምክንያቱ ፋብሪካ ንክሃንፁ፣ መንግስቲ ኤርትራ ፋብሪካ ንክሃንፅ ጠፊእዎ ኣይኮነን፣ ግን ካፒታል ክሓፅሮ ይኽእል እዩ ከም ማንም መንግስቲ ኣብ ዓለም ዘሎ። ስለዚ ነዚ ዘሎ ፖቴንሻል ንምምዝማዝ ሓሳባት ኣብ ፌስቲቫላት ነቲ ኣብ ደገ ዘሎ ሰብ a little bit ካብ ተራ ቻሪቲ ጥራይ ናብ ኢንቨስትመንት። ምክንያቱ ወፈያ እንድሕር ኢልካ ሰብ 100 እዩ ዝበካ፣ ኢንቨስትመንት ተልካ ግን 10,000 ክበካ ክእል። There's a difference። ኣብኡ ንወፈያ ድሩት ገንዘብ እዩ ዝህብ ሰብ ወፈያ ስለ ዝኾነ። ኢንቨስት ክትብሎ ከለኻ ግን ረብሓ እውን ስለ ዘለዎ፣ ኣብ ኤርትራ ድማ ምስቲ ብልሽውና ዘየለ ቅርጡው ኣካይዳ ዘሎ፣ እቲ ገንዘብ ክኸይድ ከሎ ዓበይቲ ነገራት ክገብር ምኻለ። And these are the kind of conversations ኣነ ኣብዚ ቻነለይ ካብ ኤርትራ እቲ ሓሳባት ተበጊሱ ኣብ ዲያስፖራ ክመፅእ ከሎ ዝያዳ ክንደፍኣሉ ንኽእል። ኣብ ፌስቲቫላት ናይ ኤርትራ ክንዲ ምንታይ ኣገዳስነት ምሃለዎ ትብል እስኻ እዚ? I think in fact ካብኡ ከማን ክንስጉም ንኽእል ኢና። ፌስቲቫል ብዙሕ ስፍሕ ዝበለ እንድዩ፣ ክግበር ከኣል እዩ። ግበሩ ኢልካዮም I don't think ዝዛረብ እዩ። ግን I think እዛ ናይ ፕሬዚደንት ኢሳያስ ናይ ሎሚ ነበረት መደረ ሓንቲ ስጉምቲ ንቅድሚት ክንወስዳ ንፈትን። ፕሬዚደንት ኢሳያስ ኣብ ሕርሻ፣ ኣብ ሃብቲ ዓሳ፣ ኣብ ስልጠና ሰባት፣ ምክንያቱ ብገለ ጠቂስዎ ነይሩ እዩ፣ ምስ ማይ ዝተሓሓዝ እቶም ኣገደስቲ ማሕበራዊ ኣገልግሎት እቶም ኣገደስቲ እዮም ኢሉ ጠቂሱ ነይሩ። ሕጂ እስኻ ኣብ ከምዚ ዓይነት ኢንተረስት ዘለካ ሰብ ኢኻ። ኣነ እንታይ ክብድሃካ መስለካ ጆርጆ? ኣብዚ ዝመፅእ ዘሎ ሳምንታት ምስቲ ካልእ ትገብሮ ስራሓት ነዘን ክሕግዘካ እውን ይኽእል እየ እንተደሊኻ፣ ነዘን ኣርእስታት ጠቂስካ ናይ ፓነል ዲስካሽን ካብ ተፈላለየ ቦታ ኤርትራውያን መፂኦም ርእይቶኦም ዝህብሉ ንግበር። እቲ ርእይቶታት ኣኺብና ሽዕኡ ኣኻኺብና ንሕና ኣብ ሓዳስ ኤርትራ ንፅሕፍ ንኽእል ኢና። ናይ ርእይቶ ናይ ዲያስፖራ ዘሎ ከምዚ እዩ፣ መንግስቲ እንታይ ይገብር? I am sure ሰባት ከምዚ መንግስቲ ከምኡ ዘየተባብዕ ዝመስሎም፣ I am sure ክምልሱ እዮም። I'm sure እቲ ናይ ፀጥታ ኩነታት ዘፍቅድ ተኮይኑ፣ እቲ ናይ እገዳ ኩነታት ዕንቅፋት ዘይከውን ተኮይኑ ኣውንታውን መልሲ ክምልሱ እዮም። ስለዚ እስኻ እዘን ቀዳምነታት እየን ዝበለን ከም ኣርእስቲ ወሲድካ ክኢላታት ክመፁ ዝኽእሉ፣ ሕጂ እውን ኣብዚ ኣናውንስ ክትገብር ትኽእል ወይ ኤኒታይም ክትገብር ትኽእል፣ ኣብቲ ፊልድታት እቲ ክካፈሉ ዝኽእሉ ሰባት፣ ርእይቶ ክህቡ ዝኽእሉ፣ ሓሳባት ከቕርቡ ዝኽእሉ ዓድም፣ እቲ ሓሳባታት ተኣኻኺብና ንኤርትራ ንሰዶ። እንታይ ፀገም ኣለዎ? ንሕና እንዲና መንግስቲ፣ ንሕና እንዲና እቲ ሃገር። ስለዚ ብዙሕ ዘሰክፍ የብለን። ተገበርና ከምኡ ፅቡቅ እዩ። ኔክስት ኢቨንት ክጋጥም ከሎ I am very willing ከምዚ ዓይነት ኮንቨርሴሽን ንክግበር። And yes፣ ከምዚ ዓይነት ዲስካሽንስ እንተተገይሩ ደስ እናበለኒ ክሳተፍ ይኽእል። ከምዚ ሕማቕ ወይ ገለመለ ኣይኮነን። ኣነ ኣብዚ ሕጂ ዘለኹዎ ደረጃ ናይ ህይወተይ ጓይላ ወዲ ጓይላ ብዙሕ ኣየትወንን እየ ኣለኹ ናብኡ ወፂኡ ካብ ርእሰይ። ስለዚ ኣብ በዓላት ንክሳተፍ ተኮይኑ ኣነ ዝያዳ ከምዚ ፕሮዳክቲቪቲ ዘለዎ፣ ተበርክተሉ፣ ትመሃረሉ፣ ደስ እዩ ዝብለኒ። ከምኡ ዓይነት ፕላትፎርምስ ክህሉ ከሎ ደስ እዩ ዝብለኒ። ከማን ክገርመካ ከምዚ ኤክስቼንጅ ክግበር ከሎ ዋላ ካብ ኤር ቲቪ ዝወፅእ እውን ይሰምዖ እየ ኣነ። ናይ ኢንቨስትመንት ድዩ ናይ ገለ መለ ከምኡታት ክወፅእ ከሎ ይሰምዖ እየ ኣነ። ዋላ እኳ ንኩሉ ይከታተሎ ኣይብልን እየ እምበር ከምዚኣ እንተተሰዲዳትለይ ይሰምዕ እየ። ደስ ስለ ዝብለኒ ኣነ ናይ ከምኡ ዓበይቲ ነገራት ንክገብር ዓቕሚ ስለ ዘለኒ ወይ ተመክሮ ስለ ዘለኒ ገለ ኣይኮንኩን ኣነ። ኣነ ኣክቹዋሊ ኣብቲ ኣነ ኢንቨስት ዝገብረሉ ንዓይ እቲ ዝቐለለ እዩ። ኣብ ኮምፒውተረይ ኣብ ቴሌፎነይ ዝገብሮ ኢንቨስትመንት እዩ ንዓይ ዝምችኣኒ። ግን ሃገርካ ብኸምኡ ይትምዕብልን እያ። ገንዘብ ክትገብር ትኽእል ኢኻ፣ ፅቡቅ ቁጠባ ክትሃንፅ ትኽእል ኢኻ። ግን ሃገር ንከተማዕብል ተኮይንካ ድማ ቁሩብ ካብኡ ዝኸደ ናብ ፊዚካል ኢንፍራስትራክቸር ድዩ ናብ ማኒፋክቸሪንግ ናይቲ ሃገር ድዩ ኣበርክቶ ክንገብር ክንክእል ኣለና። ሓደ ግዜ ኣብዚ ቻነል እዚ ቻለንጅ ጌርና ነርና። መን ናብ ሃገሩ ኢንቨስት ምገበረ ኢልና ሰርቨይ ጌርና፣ ኣብ ኤክስ ከማን ፖስት ጌርያ ነይረ። ኣነ ክሳብ 100,000 ኢንቨስት ክገብር ይኽእል እየ፣ ሰንትራል ብኦርጋናይዝ ዝኾነ መንገዲ ክግበር ተኻኢሉ ኢለ። ከባቢ 170 ሚልዮን ዶላር ኢንቨስት ክንገብር ንኽእል ኢና ኢሎምኒ ሰባት። ሊስታ ሂቦምኒ፣ ኣብ ምንታይ ኢንቨስት ክገብሩ ይደልዩ፣ እንታይ ራእይ ኣለዎም። ዳርጋ ኣብ ውሽጢ 2 ሰሙን 10 መዓልቲ ኣቢሉ ዝኸውን ግዜ እዩ። ቀፃሊ ኣፕዴት ይህብ ነይረ። ስለዚ እቲ ኢንቨስትመንት ክንብል ከለና ካብ ዜሮ ተበገሰ ኣይኮነን። ድሌት ዘለዎ ኣብዚ ቻነል ናተይ፣ ዓቕሚ ዘለዎ ኣብዚ ቻነል ናተይ ኣዝዩ ብዙሕ እዩ ዘሎ። ናብ ሃገርና ክንገብር ኢና፣ ንሕና ክንረብሕ ጥራይ ዘይኮነስ ቁጠባ ናይ ሃገርና ንክበራበር፣ ከምቶም ኣብ ጎረቤትና ዝገብርዎ ዘለዉ ከምኦም ዘለዎም ዕድላት ንክንፈጥር፣ ንህዝብና መንእሰያትና ፅቡቕ ናይ ስራሕ ዕድላት ንክረኽቡ፣ ሕልሚ ንክህልዎም ኣብ ዓዲ። ኣነ ክዓቢ ከለኹ፣ ሲራክ ንስኻ ምናልባት ኣብ ካልእ ደረጃ ስለ ዝነበርካ እምበር፣ ኣነ ክዓቢ ከለኹ ተማሃራይ ዩኒቨርሲቲ ከለኹ ኣብ ዝኸድክዎ እንዳ ኢንተርነት ይኽፈት፣ ፅንሕ ኢሉ እንዳ ሻሂ ይኽፈት። It's like things were happening, you know? ኣነ ፍረሽ ክኣቱ ከለኹ ይዝከረኒ ኣብ 2002 ካልኣይ ዓመት ክበፅሑ ከለዉ ኢንጂነራት ናይ ኤርትራ፣ እቶም ሲቪል ኢንጂነር ዝመሃሩ፣ ኣብ ካልኣይ ዓመት ወይ ሳልሳይ ዓመት፣ ሓምሻይ ዓመት እዮም ዝውድኡ፣ ኣብ ሳልሳይ ዓመት ስራሕ ይጅምሩ ነይሮም። ስለምንታይ? ህንፃ ጉያ ስለ ዝነበረ። ኣብ ሳልሳይ ዓመት ከለዉ I remember ናይ ከረን ማስተር ፕላን ደውፅኡ ዘውፀ ዝበልዎ ራብዓይ ዓመት ተምሃራይ ከሎ እዩ ነቲ ስራሕ ጀሚርዎ ነይሩ። ናይ ሲቪል ኢንጂነሪንግ ተምሃራይ ከሎ ማለት እዩ። ምስቶም ካልኦት ኤክስፐርትስ ኮይኖም ፍሕ ፍሕ ዝብል ቁጠባ ርኢና ኢና። ቅድመይ ዝነበሩ ድማ ካባይ ንላዕሊ ክዛረቡካ ይኽእሉ። እንታይ ዘርእየካ እዚ? ሃገር ትምዕብል እንተላ፣ እቲ ዝመሃር ዘሎ መንእሰይ መኣስ ክውድእ ኢለ እዩ ዝህዋኽ። እንታ ናብቲ ኢኮኖሚ ኮንትሪቢዩት ክገብር፣ ገለ ነገር ንክገብር። ነዞም ኣብ ኤርትራ ዘለዉ መንእሰያት ንኸምኡ ክገብሩ እንድሕር ኮይኑ ድማ እቲ ፕራይቬት ሴክተር ዕድል ክቦም ኣሎ። መንግስቲ ጥራይ ኣይኮነን ዕድል ክህብ ዘሎ። ፕራይቬት ሴክተር ዕድል ክወሃቦ ኣሎ። ዕድል ምስ ተዋህበ ድማ እቲ ተራ ሰብ ድማ ክዋሳእ ይኽእል። ኣነ ተምሃራይ ከለኹ ሓደ መዓልቲ፣ በዚ ዓዲ ሰጉዶ ገዛውቲ ይስራሕ ስለ ዝነበረ ኣብኡ ከይድና ደብዳብ ዝበሃል ኣሎ። ሓንቲ መዓልቲ ሰሪሕካ 100 ናቕፋ ትእቱ። 100 ናቕፋ ማለት ሽዑ ወርሒ ተንቀሳቐሰካ እያ፣ ከም ናተይ ቅርጡው ኣካይዳ ንዘሎ መግቢ ማይን ካብቲ ዩኒቨርሲቲ ስለ ዘለና። እንታይ ንማለት እየ? I had those kind of experiences ኣብ ኤርትራ። ከምዚ ዓይነት ዕድል ተፈጢርካ ድማ ካልኦት መንእሰያት ክገብሩ ይኽእሉ። እዚ ኮንቨርሴሽን እዚ ድማ ደገ ዘለና ዓቢ ኣበርክቶ እዩ ዘለና ናብዚ ጉዳይ እዚ ንምባል ኢለ። እንዳሉ ዘርጉ ሓድነት ኣነ የበል ብዘይ ቅድመ ኩነት ኣነ የበል ኣለልካ ከኣ። ይከኣሎ። ኣነ እየ በል ኣነ ቀታሊ ሞት፣ ኣነ እየ በል ኣነ ሙሉእ ሓሞት፣ ኣነ እየ በል ኣርሓ ኩሉ ምሉ፣ ደው ዝበለ ኣጽኒዑ መትከሉ፣ ኣነ ዋልታ ዘይስገር ሓጹረይ፣ በሎም ወዲ ኤረይ ኣነ፣ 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 ኣነ እየ በል ኣነ፣ ኣነ ደላይ ሰናይ። ኣነ እየ ዘይትብል ኣንታ ዘይበሃሊ፣ ብደገ ብውሽጥን ብሑት ተጋዳሊ። ኣነ እንተልካ እንታይ ጸገም ኣለዎ? ምሽ ዶ ስኻ ሰነፍ ኮይንዎ? ኣነ እየ በል ጓዝም ከም ኣንበሳ፣ ኣነ እንተልካ የብሉን ኣበሳ። ኣነ እየ በል ኣንታ ሓደ ልቢ፣ ኣነ እየ በል ኩሉ ናትካ ዓቢ፣ ኣነ እየ በል ኩሉ ናትካ ዓቢ። ኣንታ ሓደ ልቢ፣ ሓድነትካ የዕቢ፣ የብሉን ኣበሳ፣ ጓዝም ከም ኣንበሳ። ጎይታ ገድሊ ኣንታ ጎይታ ፍናን፣ ኣነ እንተልካስ ኣይኮነን ምትዕናን፣ ዘንጊ ፍትሒ ዘቕንዓካ ካብ ምቕናን፣ ኣነ እየ በል ኣንታ ነኻስ ኣስናን። ጎይታ ገድሊ ኣንታ ጎይታ ፍናን፣ ኣነ እንተልካ ኣይኮነን ምትዕናን፣ ዘንጊ ፍትሒ ዘቕንዓካ ካብ ምቕናን፣ ኣነ እየ በል ኣንታ ነኻስ ኣስናን። ኣንታ ኤሪትራዊ፣ ጸበባ መርሃዊ፣ የብሉን ኣበሳ፣ ጓዝም ከም ኣንበሳ።